ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? መቸም በዚ ዕላላት ናተይ ትዘናግዑ ወይ ቁሩብ ትለይ ትመሃሩ ክትህልዉ በዓል ዓቢ ተስፋ እንድየ። ሕጂ እውን ንኹልና ከዘናግዓናን ክምህራናን ዝኽእላ ዝበልኮን ዕላላት ካብ ዝተፈላለዩ ሰባት ዝመጻ እየን ክኾና። ናይ ሎሚ ዕላል እታ ሽም ኣይሓዝኳን ኣለኹ፣ ደሓር ክጠቕሰልኩም እየ፣ ኣብ ታሕቲ ክፍትን እየ መን ከም ዝሰደደለይ። እዛ ዕላል እዚኣ ብጣዕሚ ሰሓቢትን ንኹልና ትትንክፍን እያ ክትከውን። ሓደ ግዜ እዩ ሓደ ኤርትራዊ ኣብ ደገ ዝቕመጥ ዝነበረ ወዲ ዓዲ ማለት እዩ፣ ኣብ ሓደ ገጠር ተወሊዱ ዝዓበየ፣ ካብ ኤውሮጳ ድዩ ካብ ኣሜሪካ ንስድርኡ ክርኢ ኢሉ ይምለስ ማለት እዩ። ስለዚ ምስ ተመለሰ ንስድርኡ ካብቲ ዓዲ ከይዱ ርእይዎም፣ ምስኦም ቀንዩ፣ ንዑናይ በሉ ሕጂ ከዓ ከተማ ከርእየኩም እየ ኢልዎም ሒዝዎም ነስመራ ከይድ ማለት እዩ። ኣስመራ ምስ ኣተወ ስድራ ቤቱ በቃ ብዙሕ ናፍቖት ነይርዎም። በቃ ምስኦም ሕቁፍ ኣቢሉ ነዲኡ ሓቂፉ ይኸይድ ነይሩ። መቸም ነብኡ ነዲኡን ሓቋቒፉ ከይዱ ኣብ ሓደ ጽቡቕ ሬስቶራንት፣ let's say ኢንተርኮንቲነንታል ሒዝዎም ኣትዩ ንበሎ። ሕጂ ሒዝዎም ኣትዩ ከምታ ከምዚ ሾው ንክገብሩ ክዳውንቶም ፍሉይ ባድላ ገለታት ከይገበረ ከምታ ንሶም ደስ ዝብሎም ክዳውንቲ ከዲኑ ሒዝዎም ይመጽእ ማለት እዩ። ሒዝዎም መጽዩ ጽቡቕ ቦታ ኮፍ የብሎም ማለት እዩ። ሽዑ እታ ዌተር ትመጽእ፣ እንታይ ኢኻ ትደሊ? ሕጂ ኣጋጣሚ ቴሌፎን ተደዊልዎ፣ ቴሌፎን እናተዛረበ ከሎ እታ ዌተር ትመጽእ እሞ እንታይ ክእዘዘካ ትብሎ። እሱ ኸዓ ኣጋጣሚ ስፓጌቲ ናፊቕዎ ነይሩሲ ስፓጌቲ ቦሎኜዘ ገለ ኢሉ ይእዝዛ ማለት እዩ። ነቶም ስድርኡ ምስ በልዎ ይዛረብ ስለ ዝነበረ ከይቀለበ ደሓን ሕተቱ እዮም ንዖም ይብላ ማለት እዩ። እሳ ኸዓ ነቶም ስድራ ቤት እንታይ ከምጽኣልኩም፣ እንታይ ክእዘዘኩም ትብሎም ማለት እዩ። ወይ ኣቦኡን ኣዲኡን ንመጀመርያ እዮም ናብ ሬስቶራንት ዝኣትዉ ዘለዉ፣ ንከተማ ድማ እዚ ዓይነት ህይወት ከምዚ ዓይነት ሬስቶራንት ርእዮም ኣይፈልጡን እዮም እሞ ዋእ እንታይ ደኣ ኢና ክንብል ኢና ኢሎም ክሓስቡ ድሕሪ ምጽናሕ ዋእ ቅጫ ስገም ብጸባ ኣምጽእልና እዛ ጓለይ ይብልዋ ማለት እዩ። ሕጂ ዓቢ ሬስቶራንት እዩ ነይሩ፣ መዓት ሰብ እዩ ከዓ መሊእዎ ነይሩ እቲ ሬስቶራንት ኣብቲ ግዜ እቲ። ኩሎም ሰባት ከዓ ይግረሙ ነይሮም፣ ካበይ እዮም መጺኦም እዚኦም ገለ ኢሎም፣ ናይ ደቂ ከተማ ነገር ኣሎ እንድዩ። ሕጂ ትዋሕ ኢሎም ስሒቖም እቶም ህዝቢ ቅጫ ስገም ብጸባ ዝብሉ ምስ ሰምዕዎም ማለት እዩ። ኣጋጣሚ እቲ ወዲ ከዓ ተረዲእዎ እታ ቴሌፎን ዕጽው ኣቢሉ ማለት እዩ። ኣቦይን ኣደይን እዛ ቅጫ ስገም ኣብዛ ዓዲ ዘይትርከብ፣ ደሓን ሓንሳብ ጽንሒ ኣነ ከማኽሮም እየ፣ ድሕሪኡ ክንእዝዝ ኢና ይብላ ማለት እዩ። እታ ዌተር ትኸይድ ማለት እዩ። ሽዑ ምስ ስድርኡ ኮይኑ ኣብዚኣ ዳ ቅጫ ስገም ዘይትርከብ ኢሉ ምስኦም ስሒቑ ማለት እዩ። ተሓጒሱ ጸገም የለን ከምዚኣ ከምዚኣ ክንገብር ኢና ኢሉ ተረዳዲኡ ምስኦም። ስፓጌቲ እኳ ኣይትኽእልዋን ኢኹም፣ ደሓን ጥብሲ ክእዝዘልኩም እየ ወይ ከምዚ ገለ ኢሉ ንዖም ዝኸውን ጣይታ ኣምጺኡ ነታ ዌተር ኖ እዚኣ ስፓጌቲ ትበሃል ክትፍትንዋ ኢኹም ከማይ ይብሎም ማለት እዩ። ስፓጌቲ ክትፍትንዋ ኢኹም ኢሉ ስፓጌቲ ይእዝዘሎም ማለት እዩ። ምስ ኣዘዘሎም ስፓጌቲ ይመጽእ። ሽዑ በቃ ከመይ ገይሮም ክበልዕዋ እዮም ኢሎም እዞም ኩሎም ሰብ ከዓ ተገሪሞም እዮም ዘለዉ። ተገሪሞም ተገሪሞም። ሽዑ ስፓጌቲ ምስ መጸ ብማንካ ክምህሮም ይፍትን። መቸም ኣያ ኣያ ኣይኮነና ድዩ ገለ ምስ በልዎ ኣይተሰናበደን። ደሓን ንዑና ኢሉ ሒዝዎም ሽቓቕ ከይዱ ንክልቲኦም ኢዶም ኣሕጺቡ ብኢድኩም ብልዑ ከምዚኣ እናገበርኩም በዚኣ ጌርኩም ይብሎም ማለት እዩ። እቲ ህዝቢ ብምሉኡ ይግረምን ይስሕቕን በቃ የናሹን ነይሩ ማለት እዩ። እቲ ወዲ እውን ከምዞም ናይ ደገ ወርቅን ካቴናን ዝገበረ ኣይኮነን፣ ኖርማል ክዳን እዩ ተኸዲኑ ነይሩ። ሽዑ ጽቡቕ በሊዖም መቸም እቶም ህዝቢ ኣይተገድሱሎምን፣ ዝንዕቁ ዘለዉ እውን ኣይመሰሎምን። እቶም ጽቡቕ እቲ ኣቦን ስድርኡን ኮይኖም ተዘናጊዖም በሊዖም ሰትዮም ምስ ወድኡ ኣጋጣሚ ሽቓቕ ክኸይድ ከሎ እታ ሄድ ዌተር ማለት እዩ ትመጾ። ስምዓኒ እንዶ ትብሎ፣ ኣብዚ ሬስቶራንት ነዞም ስድራኻሲ ኣብ ዕብይ ዝበለ ካብ ዓቕሞም ልዕል ዝበለ ደረጃ ሒዝካዮም መጺኻ፣ የግዳስ ክጋገዩ ከለዉስ ኣይተሰናበድካን፣ ፈጺምካ ኣይተረበሽካን ወይ ሕፍረት ኣይተሰማዓካን ብኦም። ብጣዕሚ ድማ ተገሪመ፣ እዚስ ብጣዕሚ ጽቡቕ፣ ከመይ ጌርካ ክኢልካዮ ገለገለ ኢላቶ። እንታይ እሞ ዘገርም ኣለኒ ኢልዎ። ወላ ሓንቲ እኮ ኣይተጋገዩን። ኣነ ንእሽተይ ከለኹ ክዳነይ ገምጢለ ተኸዲነዮ ክኸይድ ከለኹ ኣደይ ኣይትስሕቀለይን ኣይትላገጸለይን እያ ነይራ ኢልዎ። ንዓዚ ወደይ ኢላ ሕቑፍ ኣቢላ ስዒማ ክዳነይ ቀይራ፣ ጫማይ ተጋግየ ናይ ጸጋም ንየማን ክገብሮ ከለኹ ቀይር ኣቢላ ትኸደን ነይራ። ኣቦይ ከምኡ ኣብ ቤት ትምህርቲ ከይደ ተጋግየ ኣብ ጽርግያ ከይደ ክጋገ ከለኹ ብኣይ ኣይሓፍርን እዩ ነይሩ ወይ ኣይላገጸለይን እዩ ነይሩ ኢልዎ። ነታ ጌጋ ዘላ ኣሪሙ የዐርዩ ይሰደኒ ነይሩ። ስለዚ ዝኾነ ነገር ጌጋ ክገብር ከለኹ ንእሽተይ ከለኹ ንሳቶም ይእርሙኒ፣ ኣይንዕቁንን ኣይክዕቡንን እዮም ነይሮም። ሎሚ ኸዓ ናተይ ግደያ ንሶም ዘይፈልጥዎ ንሶም ክጋገዩ ከሎ ክእርሞምን ክምህሮምን ግዴታይን ግቡኤይን እዩ ኢሉ ይምልሰላ ማለት እዩ። ዓቢ ልቦና ዝሓዘለ። እንታይ ንማለት እዩ? ብዙሓት ኣለና ስድራና ልክዕ ከምቲ ንሕና ኣብዚ ምዕቡል ዓለም ኮይንና ኣምፂናዮ ዘለና ስታይል ምስኡ ክኸዱ ስለ ዘይኮኑ፣ ስለ ዘይክእሉ ዘሰክፉናን ዘሕፍሩናን ኣለዉ። ኢቭን ኣለና ኸዓ ዓብዪ ፀቕጢ ንገብረሎም ናብቲ ናትና ላይፍ ስታይል ዝመሳሰል ኣከዳድና ንኽለብሱ። ናብ ካልእ ንግደፎ። ኣደይ ንዓይ ኣይትፈቱን እያ፣ እዚ ቀብዘርዘር ገለመለ ገለ ኣይትፈቱን እያ። ስለዚ ነቲ ኣነ ዝደልዮ ላይፍ ስታይል ወይ ምሳይ ዝኸይድ ዘይትኽደን እንተኾይና ካባኣ ክርሕቕ ኣይኮንኩን ዘለኒ። ነቲ ንሳ ትፈትዎ ላይፍ ስታይል ኣነ ክቕበሎ ኣለኒ። ከምታ ዘላታ፣ ከምቲ ትኽደኖ፣ ከምቲ ንሳ ትፈትዎ፣ ከምቲ ንዓ ባህ ዝብላ ንዓይ ከሐጉሰንን ከኹርዓንን ይግባእ። ምኽንያቱ ትማል ትማሊ ኣነ ኣብ ስረይ ክሸይን ከለኹ፣ ክዳነይ ክፅይቕ ከለኹ፣ ኩሉ ነገር ከበላሹ ከለኹ ዘዐርየንን ዝምህረንን ዝነበሩ ስድራ ቤተይ እዮም፣ ኣቦይን ኣደይን እዮም። ሎሚ ድማ ኣብቲ ናትካ ግደ ክኸውን ከሎ ልክዕ ንዖም ስትረስ ክትገብረሎም የብልካን። ብኦም ኩሉ ግዜ ክትኮርዕ ኣለካ። ምኽንያቱ እዚኣ በፂሕካያ ዘለኻ ደረጃ ብናቶም ፃዕሪ ኢኻ በፂሕካያ። ስለዚ ንስኻ ኣብዚ ስለ ዝበፃሕካ መብዛሕትኡ ግዜ ሰባት ስለምንታይ ብኻልኦት ይሓፍሩ ወይ ሕፍረት ወይ ስክፍታ ይስምዖም መሲልኩም? ኣብ ውሽጦም ስክፍታታት፣ ኢንሰኪሪቲ ይብሎ፣ ዘይምትእምማን ስለ ዘለዎም። ሰባት እንታይ ይብሉኒ ክብሉ፣ ሰባት ከመይ ይርእዩኒ ኩሉ ግዜ ዝስምዓና ስምዒት እዩ። ሰባት ግን ኣየገድሶምን እዩ። ሰባት ድሌቶም ክብሉ ይኽእሉ እዮም። እስኻ ግን እቶም ስድራኻ ዘብፅሑኻ ነገር ርኢኻ ንዕኦም ዝሕጎስሉ መንገዲ ከም ዘለውዎ ብኦም ክትኮርዕ ኣለካ። ፅቡቕ ክትከድኖም፣ ፅቡቕ ክትሕዞም የብልካን ማለት ኣይኮንኩን። ኖ፣ ፅቡቕ ዝደልዩ እንተኾይኖም ኩሉ ፅቡቕ ክትገብረሎም ኣለካ። የግዳስ ንዓኻ ስለ ዘይመሰሉ ወይ ምስ ላይፍ ስታይል ናትካ ስለ ዘይከዱ ንዕኦም ክትክዕቦምን ብኦም ክትሓፍርን ካብኦም ክትስከፍን ክትሓብኦምን ምፍታን ግን ፅቡቕ ኮይኑ ኣይስምዓንን እዩ። ስለዚ ካብዚኣ ተማሂርና ስድራና ከም ዘለዉ ክንፈትዎምን ከነፍቅሮምን ክንሕብሕቦምን ክንምህሮምን ትመኽረና እዛ ዕላል። ኣዝያ ነዚኣ ዝሰደድካለይ ሽም ረሲዐ ኣለኹ። ስለዚ ኣጋጣሚ ኣይፀሓፍክዎን። It's very, very not good. Anyway፣ ብዝኾነ እዛ ዕላል ኣብዚ ትውዳእ። እታ ካልኣይቲ ዕላል ብዛዕባ መንግስቲ ሰማይን ገሃር ነፍሳትን እያ ትብል። ኣብ ሓደ ክኢላ እዩ ክዛረብ ከሎሲ ኣብ መንግስተ ሰማይን ኣብ ገሃር ነፍሳትንሲ ሓደ ዓይነት መግቢ ይርኢ። እቶም ሰባት ኣብኡ ዘለዉሲ ሓደ ዓይነት ሬስቶራንት ቡፌ ብጣዕሚ ፅቡቕ ዝኾነ፣ ግን ኣብ መንግስተ ሰማይን ኣብ ገሃር ነፍሳትንሲ ሓደ ዓይነት መግቢ ይርኢ። እምባእ ከመይ ገይሩ ክኸውን ይኽእል? ኣብ መንግስተ ሰማይን ገሃር ነፍሳትንሲ ክልቲኦምሲ ሓደ ዓይነት ቀረብ ክቕረበሎምሲ ከመይ ገይሩ ይኸውን ኢሉ ይጭነቕ ማለት እዩ። ሕጂ እቲ እንኮ ፍልልያት እንታይ እዩ? ኖ፣ the same ኣብ ክልቲኡ ኣዝዩ ፅቡቕ ዝኾነ መግቢ ኣብ ቅድሜኻ ተቐሪቡ፣ እንተኾነ እቲ ፋርኬታ ካብዚ ናብዚ ይኸውን ማለት እዩ። ስለዚ ሜትሮ ዝኸውን ፋርኬታ እዩ ዘለዎ። ተረዲኻኒ ኣለኻ? ሕጂ ተረዲኻኒ ኣለኻ፣ ተረዲኹም ዘለኹም ማለት እዩ። ሕጂ እታ ፋርኬታ ከምዚ ጌርካ ኣዝያ ነዋሕ ስለ ዝኾነት ጠዊኻ ኣብ ኣፍካ ክትእትዋ ኣይትኽእልን ኢኻ። ሓዞኒ። ስለዚ እታ ፋርኬታ ዘላትካ ኣብ ኣፍካ ክትእትዋ ኣይትኽእልን ኢኻ። ሕጂ እንታይ ተዓዚቡ? እቶም ኣብ ገሃር ነፍሳት ዘለዉ ሰባት ኣዝዮም ዓጻማት፣ ኣብ ብጥሜት ልቦም ዝጠፍኦም፣ ደም ደም ዝወፁ ዝመስሉ፣ ንሓድሕዶም ጥራይ በቃ ኩሎም በታ ፋርኬታ ክበልዑ ሓኾት ይብሉ፣ ግን ደይረኽቡ ማለት እዩ። ሕጂ የስቆርቁሩ ክበልዑ ስለ ዘይክእሉ። እዚ ኩሉ መግቢ ኣዝዩ ሰናይ፣ ብዙሕ ሽሻይ፣ ኩሉ ዓይነት መግቢ ኣብ ቅድሚኦም ተቐሪቡ ከሎ ፈጺሞም ክበልዑ ኣይክእሉን እዮም። ስለዚ ኣካላቶም ኩሉ ቆንቂኑ። እምባ፣ እዚስ እንታይ ኮን፣ እንታይ እዩ ብልሓቱ ይብል ማለት እዩ። ምርዳእ ኣብይዎ፣ ድንግርግር ኢልዎ። ኣብቲ መንግስቲ ሰማይ ከዓ ኤግዛክትሊ ከምኡ ዓይነት ፋርኬታ ከዓ ተዋሂብዎም፣ ከምኡ ዓይነት ሜትሮ ዲ 2 ሜትሮ ዝንውሓቱ ማንካ ተዋሂቦም። እዚኦም ሰባት ግን ነፍሶም ጽቡቕ፣ ሕጉሳት፣ ዝስሕቁ፣ ኣብቲ ሓደ ዘስቆርቁሩ፣ ዝጭነቑ፣ ዝባልዑ ጥራይ ይርኢ ነይሩ። ኣብዚ ኸዓ ሕጉሳት። እንታይ እስከ ፍልልይ ናቶም ርእዩ? እቶም ኣብ መንግስተ ሰማይ ዘለዉ በቲ ሜትሮ ፋርኬታ ገይሮም ነቲ ፊቶም ዘሎ ሰብ ቀስ ኢሎም ይምግብዎ፣ እቲ ፊቶም ዘሎ ሰብ ከዓ ቀስ ኢሉ ይምግቦም። እንታይ ማለት እዩ? መንግስተ ሰማይ ናይ ፍቕሪ፣ ናይ ምትሕግጋዝ፣ ናይ ሓልዮት፣ ናይ ምድግጋፍ ቦታ እዩ ማለት እዩ። ተረዲኹም ኣለኹም? ስለዚ እቲኣቶም ንሓድሕዶም እናተወሃሃቡ ሰናይ ይነብሩ። እቲኣቶም ግን ስስዐን ስርቅን እንታሽሙን ስለ ዘይብሎም ንሓድሕዶም ከይበላልዑ ክብሉ ብጥሜት ብምልኦም ክሞቱ ይደልዩ ነይሮም። ምኽንያቱ ሓልዮት ንኻልእ ምሃብ ንዓኻ ኸዓ ካብ ካልእ ምቕባል ስለ ዘይፈልጥዎ። ስሱዓት ኩሉ ግዜ፣ እቶም ግብረ እከይ ኩሉ ግዜ ንኻልእ ሰብ ንዓይ እምበር ንኻልእ ይጥዓመኒ ስለ ዘይብሉ ነታ ኣብ መሬት ዝጥቀሙላ ዝነበሩ ሒዞማ ኣብቲ ገሃር ነብሳትካ ዋላ ሽሻይ ተቐሪብሎም ከሎ ንኻልእ ኣብሊዖም ክበልዑ ስለ ዘይተማሃርዎ ብጥሜት ነብሶም እናጎድኡ ይነብሩ ነይሮም። እቶም በንጻሮም ኣብ መንግስቲ ሰማይ ዝነበሩ ግን ካብ ቀደም ሓልዮትን ፍቕርን ስለ ዝፈልጡ የብልዑ ይበልዑን ብሓጎስ ድማ እናሰሓቑ ይነብሩ ነይሩ ይብለና። እንታይ ማለት እዩ? ኩሉ ግዜ ምስ ሰባት ዘለና ጸጋታት ሼር ምግባር፣ ንኻልኦት ምሃብ፣ ንኻልኦት ምሕጋዝ፣ ምሃብ ገንዘብ ጥራይ ዘይኮነ ክእለትካ ምሃብ፣ ጥበብካ ምክፋል፣ እዚ ከም ዓቢ ልቦናን ከም ዓቢ ሓገዝን ጌርና ክንሪኦ ክንክእል ኣለና። እንታይ ይብሉ? ገንዘብ ሲ ንሰብሲ ዋላ ሓንቲ ኣይቅይሮን ይብሉ። ሓንቲ ነገር ጥራይ እዩ ዝቕይር ኢሎምካ። ገንዘብ ጠማዕ እንድሕር ኮይንካ ብርቱዕ ጠማዕ ይገብረካ፣ ለጋስ ተኮይንካ ኸዓ ዓቢ ለጋስ ይገብረልካ፣ ህይወት ናይ ብዙሓት ክትቅይር። ስለዚ ኩሉ ግዜ በታ ዘላትና ለጋሳት ኮይና ከይጸብጸብናን ከይሓመናን ከይተጨነቕናን ወሃብትን ሼር ገበርትን ክንከውን ትምህረና እዛ ዕላል ማለት እዩ። እምበኣር ንሎሚ ዘቐረብኩልኩም ክልተ ዕላላት መቸም ወይ ኣስቐናኹም ወይ ከዓ ምሂረናኹም ክኾና ተስፋ እናገበርኩ ኣብዚ ወዲኤ ኣለኹ። እቶም ብዙሕ መሰጅ ትሰዱለይ ዘለኹም ወይ ክትሰዱለይ ትደልዩ ዘለኹም ፕሊዝ ትትኽእሉ ዕላላት ክሰዱልና ሰሪዐዮ ኣለኹ። ኩሉ ካብ ሰብ ዝመፅእ ዘሎ እዩ። ገሊኡ ኣሽማት እናረሳዕኮ ይቕረታ። ኣብዚኣ ኣብ ጆርጆ ድራር ኣብ ፌስቡክ ክሰዱለይ ትኽእሉ ወይ ድማ ኣብ ኢሜይለይ ክሰዱለይ ትኽእሉ ማለት እዩ። ኣብ ፌስቡክ ተኮይኑ ብፅሑፍ ዋላ ብቮይስ እውን ክሰዱለይ ትኽእሉ ድሕሪ ምባል ናይ ሎሚ ትምህርቲ ኣብዚ ተወዲአን ኣለዋ። ናይ ሎሚ ዕላላት ኣዘናጋዕትን መሃርትን ዝበልኮን ኣብዚ ተወዲአን ኣለዋ። ኣብ ካልእ ዕላላት ክሳብ ንራኸብ ደሓን ቀንዩ። ቻው።